ሰላምን ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ለማዓንቲ መደበይ ክኣትው። ኣብ ናይ ለማዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፂአ ኣለኹ። ናይ ለማዓንቲ መደበይ ዘልዕሎ ብፍላይ ድማ ደቂ ተባዕትዮ ነዚ ኢንፎርሜሽን ግድን ክትፈልጥዎ ኣለኩም። ናይ ደቂ ኣንስትዮ ናይ ጾታዊ ርክብ ስምዒት ዘላዕሉ ቦታታት ኣለዉ። ነዞም ቦታታት ግና ጾታዊ ርክብ ዘይትፍጽሙ እንተኾይንኩም ክትነኽኡለን የብልኩምን። ናብ ከቢድ ናይ ርእሲ ሕማም፣ ናብ ዲፕሬሽን ከምኡ እውን ናብ ዘየድሊ ወልፊ ግብረ ሕቡእ ከእትወን ስለ ዝኽእል፣ ከምኡ እውን ድሕሪ ጾታዊ ርክብ ንምንታይ እዩ ኸ ሕማም ርእሲ ዘጋጥመን ዝብል ሓሳብ እውን ክንርኢ ኢና። እዘን ቀጺለ ዝሕብረልኩም ኣርባዕተ ቦታታት እንተነኺእኹምለን ናይ ጾታዊ ርክብ ስምዒተን ብዕጽፊ ይውስኽ እዩ። ኣብዚ ግዘ ጾታዊ ርክብ ንምፍጻም ዘለዋ ድሌት እውን ይውስኽ እዩ። ስለዚ ኣብዚ ቦታ ትነኽእዋ ጓል ኣንስተይቲ ጾታዊ ርክብ ምስኣ ግድን ከም ትፍጽሙ ርግጸኛ ክትኮኑ ኣለኩም። ንምንታይ እዩ ዝብል ሓሳብ ክንርኢ ኢና። እስካብ ናይ መደበይ ፍጻመ ሓቢርኩም ንጽንሑ። ነዚ ቻነል ሓደሽቲ ዝኾንኩም ሳብስክራይብ ብምግባርን ነታ ናይ ደውሊ ምልክት ሓንቲ ሻዕ ብምንካእን ዝተፈላለዩ ናይ ጾታዊ ርክብ፣ ናይ ጥዕና ከምኡ እውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንክትኮኑ ብኽብሪ ንሓትት። መደብና ናብ ብዙሓት ሰባት በጺሑ ብዙሓት ኣሕዋትና ትምህርቲ ንክወስድሉ ላይክ ጌርኩም ጀምርዎ። ስድራ ንዝኾንኩምኒ እንዳመስገንኩ ናብ መደበይ ክምለስ። እቲ ቀዳማይ ንሪኦ ናይ ደቂ ኣንስትዮ ናይ ጾታዊ ርክብ ስምዒት ዘላዕል ክፋል ሰውነተን መቕመጨአን እዩ። መቕመጫ ደቂ ኣንስትዮ ብዙሓት ደቂ ተባዕትዮ ናይ ጾታዊ ርክብ ስምዒተን ንምልዓል ዝጥቀሙሉ ክፋል ሰውነተን እዩ። ኮይኑ ግና ጾታዊ ርክብ ዘይትፍጽሙ እንተኾይንኩም ወይ ድማ ከም ትፍጽሙ ርግጸኛ እንተዘይኮይንኩም መቕመጨአን ክትነኽኡለን የብልኩምን። ምኽንያቱ እንታይ እዩ? ናይ ጾታዊ ርክብ ስምዒተን ምስ ተላዕለ ጾታዊ ርክብ ዘይትፍጽሙ እንተኾይንኩም ዘጋጥመን ሳዕቤን ኣሎ። እዚ ድማ ናብ ዲፕሬሽን ንኽኣትዋ፣ ከቢድ ሕማም ርእሲ ንኸጋጥመንን ከይደለያ እውን ናይ ጾታዊ ርክብ ስምዒተን ስለ ዝተልዓለ ናብ ግብረ ሕቡእ ንኽኣትዋ ክገብረን ይኽእል እዩ። ስለ ዝኾነ እቲ ቀዳማይ ናይ ደቂ ኣንስትዮ ናይ ጾታዊ ርክብ ስምዒተን ብዕጽፊ ዘለዓል ክፋል ሰውነተን መቐመጨአን እዩ። ጾታዊ ርክብ ከም ትፍጽሙ ርግጸኛ እንተዘይኮይንኩም እውን ፈጺምኩም መቐመጫ ደቂ ኣንስትዮ ክትነኽኡለን የብልኩምን። ኣብ መበል ካልኣይ ንሪኦ ናይ ደቂ ኣንስትዮ ናይ ጾታዊ ርክብ ስምዒት ዘላዕል ክፋል ሰውነተን ድማ ትሕቲ ኣጥዋተን ዘሎ እስካብ ኣጥዋተን ጫፍ ኒፕል ኢልና ንጽውዖ ክፋል ዘሎ እዩ። ኣብዚ ቦታ እዚ ክንክኣ እንተለዋ ናብ ናይ ጾታዊ ርክብ ስምዒት ንኽኣትዋ ይገብረን እዩ። እዚ ቦታ እዚ ጾታዊ ርክብ ከም ትፍጽሙ ርግጸኛ ምስ ኮንኩም ናይ ጾታዊ ርክብ ስምዒተን ንምልዓል ኢልኩም ክትነኽእዎ ኣለኩም እምበር ጾታዊ ርክብ ክትፍጽሙ እንተዘይክኢልኩም ትሕቲ ኣጥዋተን እስካብ ናይ ኣጥዋተን ጫፍ ኒፕል ንብሎ ክፋል ዘሎ ቦታ ብወዲ ተነኻኺኡ እንተተገዲፉ ናብ ስምዒት ኣትያ እያ ትገድፎ። ስለ ዝኾነ እዚ ናብ ከቢድ ናይ ርእሲ ሕማም፣ ናብ ዲፕሬሽን፣ ናብ ወልፊ ግብረ ሕቡእ ንኽኣትዋ ይገብረን እዩ። ስለ ዝኾነ ግድን ጾታዊ ርክብ ከም ትፍጽሙ ሹር ምስ ኮንኩም ናይ ጾታዊ ርክብ ስምዒተን ንኽተላዕሉ ጥራሕ ኣብዚ ቦታ እዚ ክትነኽእወን ኣለኩም። ኣብ መበል ሳልሳይ ንሪኦ ናይ ደቂ ኣንስትዮ ናይ ጾታዊ ርክብ ስምዒት ብዕጽፊ ዘለዓል ክፋል ድማ ኣብ ብልዕተን ዝርከብ ሕብጥ ዝበለ ደጋዋይ ክፋል ብልዕተን ጉድበ ወይ ድማ ክሊቶሪ ንብሎ ክፋል ብልዕተን እዩ። እዚ ቦታ እዚ ብዙሕ ነርቭ ኢንዲንግ ዝርከበሉ ክፋል ብልዕተን እዩ። እዚ ነገር እዚ ኣብዝሓ ግዘ ዘጋጥም ኣብ መንጎ ፍቑራት እዩ። ፍቑራት ኪስ እንዳገበሩ እንዳሃለዉ ደቂ ተባዕትዮ ቀስ እንዳበሉ ንኢዶም ናብ መቐመጨአን ብምስዳድ እንዳነኻኽኡ ኣጻብዕቶም ናብ ፓንተን ብምእታው ንክሊቶሪ ጉድበ ወይ ድማ ቂንጥር ንብሎ ክፋል ብልዕተን ይነኻኽኡ እዮም። እንታይ ደኣ ከምዚ ጌርኩም ነኻኺእኹም ጥራሕ ኪስ ጌርኩም ጥራሕ ማለት እዩ ትገድፍዎን እንተኾይንኩም እዚ ኣብ ኣፍቃሪትካ ዘስዕቦ ዝተፈላለዩ ጸገማት ኣለዉ። ንኣብነት ናብ ዲፕሬሽን፣ ናብ ወልፊ ግብረ ሕቡእ ወይ ድማ ናብ ሴጋ ንኽኣትዋ ይገብረን እዩ። ከቢድ ሕማም ርእሲ እውን የስዕበለን እዩ። ብፍላይ እዚ ዝኸውን ብጽባሒቱ ኣብ ንግሆ እዩ። ምኽንያቱ እንታይ እዩ? እዛ ጓል ኣንስተይቲ ጉድበኣ እንተተነኻኺኡ ናብ ልዑል ናይ ጾታዊ ርክብ ስምዒት ትኣትው እያ። ኣብዚ ግዘ ነኻኺእኹም ጥራሕ ጾታዊ ርክብ እንተዘይፈጺምኩም ድማ ከቢድ ጸገም የስዕበለን እዩ። እዚ ነገር እዚ ኣብዝሓ ግዘ ዘጋጥም ኣብ መንጎ ፍቑራት ስለ ዝኾነ ደቂ ተባዕትዮ ግድን ክትፈልጥዎ ኣለኩም። ኣብ መበል ራብዓይ ንሪኦ ናይ ደቂ ኣንስትዮ ናይ ጾታዊ ርክብ ስምዒት ብዕጽፊ ዘላዕል ቦታ ኣብ ክሳደን ከባቢ፣ ብፍላይ ብድሕሪ ክሳደን እስካብ እዝነን ዘሎ ክፋል ሰውነተን እዩ። እዚ ቦታ እዚ እውን ክንከአለን እንተሎ ናይ ጾታዊ ርክብ ስምዒተን ብዕጽፊ ይውስኽ እዩ። ነዚ ቦታ እውን ነኻኺእኹም ስዒምኩም ክትገድፍዎ የብልኩምን። ጾታዊ ርክብ ከም ትፍጽሙ ርግጸኛ ምስ ኮንኩም ቀስ ኢልኩም ብድሕሪት ኮይንኩም ብምንኽኻእ ብምስዓም ስምዒተን ከተለዓሉ ትኽእሉ ኢኹም። ኮይኑ ግና ጾታዊ ርክብ ዘይትፍጽሙ እንተኾይንኩም ነዚ ቦታ እዚ ክትነኽኡለን የብልኩምን። ክነጠቓልሎ እንተለና እዞም ዝሓበርክዎም ኣርባዕተ ቦታታት ደቂ ተባዕትዮ ቅድሚ ምንኽኻእኹም እቲ ኩነታትኩም ክተረጋግጽዎ ኣለኩም። ጾታዊ ርክብ ከም ትፍጽሙ ሹር ክትኮኑ ኣለኩም። ከም ትፍጽሙ እንተረጋጊጽኩም ነዘን ኣርባዕተ ቦታታት ብዝግባእ ቀስ ኢልኩም ብምንኽኻእ ናይ ጾታዊ ርክብ ስምዒተን ብዕጽፊ ክተለዓዕሉ ትኽእሉ ኢኹም። እንተዘይኮይኑ ጾታዊ ርክብ ዘይትፍጽሙ እንተኾይንኩም ግና እዞም ኣርባዕተ ቦታታት ነኺእኹም ንሳ ናብ ዘይሓሰበቶ ናይ ጾታዊ ርክብ ስምዒት ኣእቲኹም ናብ ከቢድ ሕማም ርእሲ፣ ናብ ዲፕሬሽን፣ ናብ ዘየድሊ ወልፊ ግብረ ሕቡእ ወይ ድማ ሴጋ ንኽኣትዋ ክትገብሩ ትኽእሉ ኢኹም። ነዞም ኣርባዕተ ኣገደስቲ ቦታታት ንምዝኽኻር ዝኣክል እቲ ቀዳማይ ርኢናዮ ዝነበርና ናይ ደቂ ኣንስትዮ ናይ ጾታዊ ርክብ ስምዒት ብዕጽፊ ዘላዕል ክፋል ሰውነተን መቐመጨአን እዩ። ጾታዊ ርክብ ዘይትፍጽሙ እንተኾይንኩም ንጨዋታ ንቐልዲ ክኸውን ይኽእል መቐመጨአን ክትነኻኽእዎ የብልኩምን፣ ናብ ዘይተደለየ ናይ ጾታዊ ርክብ ስምዒት ንኽኣትዋ ስለ ትገብሩ። እቲ ካልኣይ ርኢናዮ ዝነበርና ቦታ ድማ ካብ ታሕተዋይ እስካብ እቲ ጫፍ ኒፕል ኢልና ንጽውዖ ዘሎ ክፋል ኣጥዋተን እዩ። ነዚ ቦታ እውን ናይ ጾታዊ ርክብ ስምዒተን ንምልዓል ጥራሕ ክትጥቀምሉ ኣለኩም እምበር ጾታዊ ርክብ ዘይትፍጽሙ እንተኾይንኩም ነዚ ቦታ እውን ክትነኽእዎ የብልኩምን። ናብ ዘይተደለየ ሕማም ርእሲ፣ ናብ ዲፕሬሽን ከምኡ እውን ናብ ግብረ ሕቡእ ሴጋ ከይፈተዋ ንኽኣትዋ ክትገብሩ ስለ ትኽእሉ። እቲ ሳልሳይ ዝረኣናዮ ቦታ ድማ ሕብጥ ዝበለ ክፋል ብልዕተን ወይ ድማ ክሊቶሪ ጉድበ ቂንጥር ንብሎ ክፋል ብልዕተን እዩ። ነዚ ቦታ እዚ እውን ጾታዊ ርክብ ዘይትፍጽሙ እንተኾይንኩም ክትነኻኽእዎ የብልኩምን። ኣብ መወዳእታ ርኢናዮ ዝነበርና ናይ ጾታዊ ርክብ ስምዒተን ብዕጽፊ ዘላዕል ክፋል ሰውነተን ድማ ኣብ ክሳደን ከባቢ፣ ብፍላይ ድማ ካብ ድሕሪት ክሳደን እስካብ እዝነን ዘሎ ክፋል ሰውነተን እዩ። ነዚ ክፋል ሰውነተን እውን ነኻኺእኹም ስዒምኩም ጥራሕ ክትገድፍዎ የብልኩምን። ናብቶም ቅድም ኢለ ዝሕብሮም ዝነበርኩ ጸገማት ክተእትወን ስለ ትኽእሉ። ስለ ዝኾነ እዞም ቦታታት ቅድሚ ምንካእኹም ጾታዊ ርክብ ከም ትፍጽሙ ሹር ክትኮኑ ኣለኩም። ነዚ ኢለ ናይ ሎማዓንቲ መደበይ በዚ ክዛዝም። ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደወል ምልክት ሓንቲ ሻዕ ብምንካእን ዝተፈላለዩ ናይ ጾታዊ ርክብ፣ ናይ ጥዕና ከምኡ እውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑን ከተተባብዑናን ብኽብሪ ንሓትት። መደብና ናብ ብዙሓት ሰባት በጺሑ እዚ ኣገዳሲ ሓሳብ ዘይፈልጡ ብዙሓት ደቂ ተባዕትዮ ኣለዉ። ከይፈለጡ ነፍቃሪቶም ወይ ድማ ንበዓልቲ ቤቶም ናብ ከምዚኦም ዓይነት ሰለስተ ዓበይቲ ጸገማት ንኸየእትዉ እዚ መደብ እዚ ንኽበጽሖም ላይክ፣ ሼር ምግባርኩም ኣይትረስዑ። ሓሳብ ርእይቶኹም ንቻነልናን ንመደብናን ንምዕባይ ስለ ዝሕግዘና ሓሳብ ርእይቶኹም ብኮሜንት ግለጹልና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና። የቐንየለይ።